ሰላም ኮኾቤ ናብዛ ቻነለይ እንኳዕ ብሰላም መጻኹም እንዳበልኩ ኤፍኤ ነይረ ንእሽተይ ኣዋርሕት ኤፍኤ ነይረ ሕጂ ግን ተመሊሰ መጽ ኣለኹ መጥፍእየይ ምኽንያት ታክስ ሲዝን ነይሩ ኣነ ከዓ ታክስ ቀንዲ ስርሐይ ስለ ዝኾነ ምድላው ናይ ታክስ ቀንዲ ስርሐይ ስለ ዝኾነ ሎሚ ዓመት ከዓ ኣዝዩ ብዙሕ ሰብ ስለ ድመጸኒ ብኸመይ ጠፍኤ ነይረ ሕጂ ግን ተመሊሰ መጽ ኣለኹ ሎሚ ዓንቲ ክልተ ነገር ክንዘራረብ ኢና ሓንቲ ንእሽተይ ኢንፎርሜሽን ብዛዕባ ሰንስስ ኣላትኒ ሰንስስ ዳት ማል እንዲ ተወዲኡ ዝትብሉኒ ብቴሌፎን ይሕተት ስለ ዘለኹ ነቶም ቴሌፎን ድምልሰልኩም ኦሬዲ መሊሰልኩም ካልኦት ግን ሕቶ ክህልወኩም ስለ ዝኽእል ሓፈሻዊ ዝኾነ ኢንፎርሜሽን ጀነራል ኢንፎርሜሽን ሒዘ መጽ ኣለኹ ካልኣይ ከዓ ታክስ ከተወዲኡ ዘይኮነን ንትብሉ ከዓ ሎሚ ዓመት እወ ተወዲኡ እዩ ንዓመታ ግን ሎሚ እንድሕር ዳዕደ ይተዳለና ንዓመታ እውን ከምዚ ሎሚ ዓመት ብዙሓት ዘይተሰማምዓናቲ ንመልሶ ወይ ድመልሱልና ሕጂ እውን ከምኡ መታን ከይከውን ክንዳሎ ንእሽተይ ከዓ ክንመሃሃር ኢለ ናይ ታክስ ኢንፎርሜሽን ከዓ ጀነራል ኢንፎርሜሽን ነቶም ብሕልፊ ከዓ ነቶም ኒው ካመር ድኾንኩም ሒዘ መጽ ኣለኹ ብሓባር ነው ኦኬ እዚ ናይ ሰንስስ ክንሪኦ ቀኒና ኣለና ኣብ ቲክቶክ ብብዝሒ ኢንፎርሜሽን ክመሓላለፍ ቀኒሎ ከምዚኣ ትመስል ናይ ሰንስስ ቆፀራ ህዝቢ ይመጸና ኣሎ ንብዙሓት ማለት እዩ ንኹልና ይመጸና ኣሎ ሃውስሆልድ ኣለና ገዛ ዘለና ኩልና ይመጸና ኣሎ ከምዚኣ መዓስ ክሳብ ትማሊ ከዓ ክንመልኦ ነይርና ክሳብ መይ 12 ክንመልኦ ነይርና ማለት እዩ ናይ ዝወርሒ መይ 12 ክንሰርሖ ክንመልኦ መሊእና ኦንላይን ክንሰዶ ነይርና ማለት እዩ ኦኬ ሓደ ሕቶታት ይመጸንቀኒ ሓደ ካብቲ ሕቶታት ኢንፎርሜሽን ድሰማዕኩሞ ወይ ብቲክቶክ ዲ ወይ ብዩቲዩብ አይ ዶንት ኖ ኣነኳ ኣይ ሰማዕኩን ገሊኹም ግን ተሰዱ ለይቀኒኹም ክንቅጻዕ ዲና ድብል ሕቶ እዩ 500 ክንቅጽዑ ኢኹም ኢሎምና ከምዚ ኢሎም ገለ ኢሎም ቲክቶክ ሰዱ ለይቀኒዮም ማለት እዩ ሕጂ 500 ዋላ ክሳብ 1000 ድኸውን መቕጻዕቲ ኣለዎ ንመን ተይልና ግን ነቲ ከምዚ ዓይነት ፎርም ደይ በጽሖ ሰብ ኣይኮነን ወይ ከዓ ነቲ በጽሕዎ ክነሱ ኣይመልእኔ ዝበለ ማለት ነቲ ሕጊ ኣንጻርቲ ሕጊ ድትስእ ኣይመልእን በቃ ትመልእ ስለ ዘይደሊ ዝብል ንዑ መቕጻዕቲ ክህልዎ ይኽእል ካብ 500 ክሳብ 1000 ቅርሺ ክህልዎ ይኽእል ነቲ መጺና ኣድቨርታይዝመንት መሲልና ድጓሓፍናዮ ወይ ከዓ ደይ መጸና ክሳብ ሕጂ ንዓና ግን ኣይምልከተናኒ ማለት ክንመልእ ኣይምልከተናኒ ማለት ኣይኮንኩን እቲ መቕጻዕቲ ግን ኣይምልከተናኒ ንምንታይ ደይ ምልከተና እንድሕር ደዊልና ኣሎም ቴሌፎን ገድፈልኩም የብዚ እንድሕር ዳኣ ደዊልና ኣሎም ወይ ከዓ ኦንላይን ኣቲና እንድሕር ዳኣ መሊእናዮ በዓልና ሰንስስ ክሕጎስ እዮም ኦኬ እሞ ኮኾብ መዓስ ክንመልኦ ሕጂ ዳኣ 12 ትማሊ እንዲ ነይሩ ሓሊፉ እንዲ እንድሕር ዳኣ ኢልኩም ከዓ እንድሕር ደይ መላእና ሰንስስ በዓሎም ክድውሉልና እዮም በቲ ኣድራሻና ማለት እዩ ክድውሉልና እዮም ሽዑ ክንመልእ ንኽእል ኢና ሓደ ካልኣይ ከዓ ወይ ከዓ ክኩሕኩሑና ከዓ ክእሉ እዮም ገዛና መፅኦም ከዓ ኩሕኪሖም ሓቱና ክእሉ እዮም ዊሊንግሊ ሕጉሳት ኮይና እንድሕር ዳኣ መሊእና ምስኦም እንድሕር ተሓባቢርና መሊእና መቕጻዕቲ ንዓና ኣይምልከተናን እዩ ሓንቲ እዚኣ ካልአይቲ ከዓኒ ኣብ ናይ ሰብ ገዛ ኣብ ንኣብነት እዚ ገዛና ምሽ ነሄለ ኣብ ቤዝመንት እንድሕር ዳኣ ሰብ ተኻርዩ ሃልዩ እንድሕር ከምዚኣ ሓንቲ ጥራይ መጽያነት እቲ ዋና ገዛ ሓላፍነት ኣለዎ ንኸፍልጥ ናይ ካልእ ሰብ ከም ዘሎ ፍቲ ገዛ ኣብቲ ኢንፎርሜሽን ክመልእ ከለኻ ሕቶታት ኣሎ ብዘይካ ፋሚሊኻ ካልእ ሰብ ነባሪ ኣሎ ዲብትናትካ ኣድራሻ ኣብቲ ገዛይሲ ብዘይካ ንሕና ኣነን ደቀይን በዓል ቤተይንሲ ካልእ ሰብ ኣሎ ድብል ኣሎ የሲልካ ክትመልኦ ሓላፍነት ኣለካ ማለት እዩ ቶም ኣብ ቤዝመንት ናይ ሰብ ትነብሩ እሞ ንዓይስ ከምዚ ኣይመጸትን እንትብሉ ነቲ ዋና ገዛ ግን መጺዎ ኣሎ ማለት እዩ ኢን ጀነራል ግን ነቶም ድጠፋኣኩም ከዓኒ ቴሌፎን ደዊልኩም ወይ ከዓ ኦንላይን ኣቲኹም ኣድራሻ ብዚ ገድፈልኩም ክትመልኡ ትኽእሉ ኢኹም ስቲል ሕጂ እውን ክትመልኡ ትኽእሉ ኢኹም እዚ ዕለት 12 ድብል ደሎ ዊሊንግሊ ንሕና በዓልና ክንመልኦ ዘለና ታይም እምበር ሰንስስ ኣይወድኡን ገና ክድውሉልና እዮም ኣብ ገዛና መጨም ክኩሕኩሑና ክእሉ እዮም ብሓዲኡስ መቸም ምልኡ ክብሉና እዮም እንድሕር ደይ መላእና ሃሊና ማለት እዩ ስለዚ እቲ መቕጻዕቲ ነቶም ኣይመልእኒ ኣነ ክመልእ ኣይደልን ድብል ንዑ ግን መቕጻዕቲ ክህልዎ እዩ
ካልእ ነቶም ኢንፎርሜሽን ንህብ ግን ሙሉእ ኢንፎርሜሽን ተሃብና ጽቡቕ ነይሩ ምክንያቱ እቲ ሰብ ሎሚ መቕጻዕቲ ክትብሎ ከለኻ ብጣዕሚ ይስንብድ ኣሎ ኣነ ብዙሕ ሰብ ይመጽኒ ንምንታይ 500 እዩ ዝበሃል ዘሎ ዝብል ሰብ ብዙሕ እዩ ደው ኢልለይ እሞ ቶም ኢንፎርሜሽን ንህብ ከኣኒ እንታይ ዓይነት 500 እንታይ ተኾይና ወይ ከዓ 1000 ቅርሺ እንታይ ተኾይኑ እዩ ኢና ንቕጻዕ ኢን ዲቴይል ተገሊጽናዮ ጽቡቕ ይመስለኒ ማለት እዩ እዚኣ ብዛዕባ ሰንስስ ሓሳብ ነይራትኒ ምክንያቱ ብዙሕ ሰብ ስለ ድሓተተኒ ነቶም ድሓተትኩምኒ መሊሰልኩም እቶም ካልኦት ሕቶ ደለኩም እሞ ወይ ከዓ ወላ ሓደ ደይፈለጥኩም ደለኹም ኣክቹሊ ኣብ ቲክቶክ ብብዝሒ ይወፂ እዩ ግናኸ ነቶም ደይፈለጥኩም ደለኹም ወይ ከዓ ሓቲትኩም መልሲ ጽቡቕ መልሲ ዘይረኸብኩም ከዓ እዚኣ ትመስል ብዛዕባ ሰንስስ ዘላትኒ ኢንፎርሜሽን ማለት እዩ ሎም ማዓንቲ ናብ ታክስ ክሰግረ ሎም ዓመት ድበዝሐ ታክስ ሰራሕ ኩሉ ሎም ዓመት እዩ 2025 ናይ 2025 ኣብ 2026 ድበዝሐ ሰብ ዝሰራሕ ኩሉ ሎም ዓመት እዩ ኣዝዩ ብዙሕ ሰብ እዩ ገጢምኒ እዚ ክንወቃቀሰሉ ዘይኮነ ክንመሃሃረሉ ሒዘዮ መጽእ ዘለኹ ስለዚ ካብ ካልኦት ኮሚኒቲ ካብቶም ናባይ መጽኦም ዘስርሑ ካልኦት ኮሚኒቲ ናትና ሓበሻ ሰብ ብምንታይ ይፍለ ዝብል ዘስተውዓልክዎ ሒዘ መጽእ ዘለኹ ማለት እዩ እዚ ሕጂ ከምቲ ዝበልክዎ ክንወቃቀሰሉ ዘይኮነ ብሓንሳብ ኮይና ክንመሃሃረሉ እዩ ነቶም ኣስራሕቲ ነቶም ከተስርሑ ናብቶም ታክስ ፕሪፓረርስ ትመፁ ናብቲ ከዳልወልኩም ኢልኩም ትመፁ ኪፎር እንድሕር ደኣ ሒዝኩም መፂኹም ኪፎር ማለት ኤአይ ጎዲልዎ እዩ ሲፒፒ ጎዲልዎ እዩ ታክስ ዲዳክሽን ጎዲልዎ እዩ ስለዚ ኪፎር ሒዝኩም መፂኹም ናይ መኪናኻ ኤክስፐንስ ኣለኒ እትውለይ ኣብነት ማለት እዩ እንድሕር ደኣ ኢልኩም ናይ መኪና ኤክስፐንስ ኣይኣቱኒ ኣብ ታክስ ኣብ ፒፎር ምክንያቱ ኦሬዲ ተዳልዩ ድመጽ እዩ ሰልፍ ኤምፕሎይድ ተኮይንካ ወይ ከዓ ታክስ ዘዋር እንድሕር ደኣ ኮይንካ ኦቨር ዘዋር እንድሕር ደኣ ኮይንካ የስ ታክስ ናይቲ ቢዝነስ ኤክስፐንስስ ይኣትወይ እንድሕር ደኣኒ ቲፎር ጥራይ ሓንቲ ቲፎር ጥራይ እንዳ ሒዝኩም መጽኹም ወይ ከዓ ቲፎር ኢ ንኣብነት ካብ መንግስቲ ኢአይ ትወስዱ ተጸኒሕኩም ወይ ናይ መንግስቲ ገንዘብ እንድሕር ደኣ ትወስዱ ጸኒሕኩም ኤክስፐንስስ እትውልና ኣይትበሉ እዚ ኢንፎርሜሽን እዚ ነቶም ሓደሽቲ ብብዝሒ ድጠቕሞም ማለት እዩ ነቶም 2 ዓመት ዋላ 3 ዓመት ድገበርኩም ንዓኹም እዩ እዚ ኢንፎርሜሽን እዚ ማለት እዩ ምክንያቱ ጌሸ ነይረ ንበዓልቲ ቤተይ ክበፅሕ ኢለ ኢትዮጵያ ኸይደ ነይረ ስለዚ የእትውለይ ናቱ ኤክስፐንስስ ናትካ ፐርሰናል ኤክስፐንስስ ምስ ሲአርኤ ደተሓሕዝ ወላ ሓደ ነገር የብሉን ዋላ ሰልፍ ኤምፕሎይድ ኩን ዋላ ካልእ ነገር ኩን ኦኬ ንኣብነት ካብ ቶሮንቶ ናብ ኣልበርታ ስራሕ ረኺብካ ወይ ብትምህርቲ ምክንያት እንድሕር ደኣ ሙቭ ጌርካ ናይ ጋዝ ናይ ምግቢ መንገዲ ድበላዕካዮ ነገለ ከተእቱ ትኽእል ትኸውን እንድሕር ስራሕ ረኺብካ ወይ ከዓ ትምህርቲ ዘሊኻ እንድሕር ሙቭ ጌርካ ካብዚ ንኢትዮጵያ ንበዓልቲ ቤትካ ክትርአየልካ ስለድኸድካ ግን ናይ ድገሽካሉ ምስ ሲአርኤ ደተሓሕዝ ወላ ሓደ ነገር የብሉን ኪፎር ሃሊካ ግን መልሰሉ ትኽእል መንገዲ ግን ኣሎ ንኣብነት ዶኔሽን እንድሕር ደኣ ሃሊካ ቻሪቲ እንድሕር ንድኾነ ንቤተ ክርስቲያን ንህቢና ድተመዝገቡ ቻሪቲስ እንድሕር ደኣ ዶኔሽን ሂብና ጸኒሕና ንኣብነት ክንመልስ ንኽእል ንኸውን ኣራሬስ እንድሕር ደኣ ኣካውንት ሃሊና ከኣኒ ኣብ ሓለፈ ዓመትና ካብ ናይ ሓለፈ ዓመት ኢንካም 18% ክንመልስ ንኽእል ንኸውን ካብ 18% ሕጂ ከዓ ሓድሽ ኣብዚ 2 ዓመት ገለ ድወፅኻ FHSA ዝምሃል ኣሎ ክሳብ 8,000 ንዓመት ከነእቱ ንኽእል እዚ ከዓ እንታይ ማለት እዩ 50,000 ኣነ እንድሕር ደኣ ኢንካም ሃሊኒ እቲ 42,000 እዩ ታክሰብል እቲ 8,000 ታክሰብል ኣይኮነን ኦን ደ ዌይ ከኣኒ እቲ 8,000 ሴቭ ጌርናዮ ዘለና ከኣኒ ንገዛ ክንገዝእ ከለና ንዳውን ፔይመንት መኽፈሊ መታን ኢንካሬጅ ክገብሩ ናይሎም ደውፅዎ ሓሳብ እዩ ማለት እዩ ስለዚ እዚ ሓሳብ እዚ ንምንታይ እምፅዮ ቀዳማይ ነገር እቶም ተስርሑ ነቲ ድሰርሕ ሃብዎ ሞኒ ኤክስፕሌን ክገብረልኩም ከሎ ከዓ ስምዑ እንታይ እዩ ድብል ደሎ በሉ ንኣብነት ኣነስ ቲፎር ሒዙ ዝመፀ ሰብ ናይ መኪና እትውለይ እንድሕር ኢልኒ ወይ ናይ መኪና ዳኣቱ ካልእ ነገር ተለካ ግን ኢለ ሜዲካል ኤክስፐንስስ ንኣብነት ይሕግዞ እዩ ክሳብ 3% ናይ ኢንካሙ እንድሕር ደኣ ሃሊዎ ሜዲካል ኤክስፐንስስ ኣለካ ዶ ትብሎ ሕጂ ኖ ናይ መኪና ዓመእቲ ኢለይ ነይሩ እንዲ
عامي أبدا خستو خيدة يأتي اللي نيرون دي دحر دعيلني أنا أنت يدحسب أوكي تلتان يرقوا حجي نتي تسرح يلو دمت أترايا كونكم تزارب لليبسي نتي دسرح ون كزاربت أنحيلا مالتي حجي أتي دسرح لكم سب honest ندحر دع خوينو explain كجبر لكم كجلس لكم كله سمعوا next year شعو تتقاملوا تي information مالتي سلازي نتوم تسرحوا ثلاثة تقامتي حسابات كاب حجي هبكم كهبكم عمت علنا سلازي نتوم تنسرح نمتنا بتساب مالتي تخسرح متيزولو كاب حجي next year عمت علنا سلازي إذا ثلاثة تقامت نجارات كهبكم هذا FHSA جزان دحر عديبلنا first home saving account تبعال كساب شومون تشح سيف كنجبر نخلينا إذا انتي تأمنا تيلنا شومون تشح نعامتها خامنة أتوه جنزبنا أنتو إلي 5 شح دحر دعتي تربعان كل تنشح تراي منجستي تاكس رحتن كاب تربعان كل تنشح تراي منجست تاكس رحتن شومون تشح نتأخونا له on the way كاني حدا معلتي جزا دلو خلو معلت خاني down payment جنزب عيسئنن مالتي هلاي كا أراريسبي خا كاب حج خادة تخيو جنزب أب مالت ريتايرمنت يسي أب كندا خوينة إخوص دون تحردات بالكوينكا هو حدا ولا 5 قرش جن أراريس بسؤال كذا خفت أكاونت هيكونن ناي 2025 tax assessment خم نعبنت نايز عمت ناي 2025 tax assessment خم أبت تحت explain دقبر كاب CRA دمت كندي أراريس في الروم كم دلوكم ريوخم ترايقتو جنزب سلا دلنا سؤالنا أكاونت أراريس بي أكاونت أي كفاتني مخنياتو خطوطوه خلهم سلا تقطعوا مالتي سالسي تخا medical expense donation نبتا كريستيان نهبو donation إذا خاني نقومتو مخنياتو medical expense نعبنت بزح زبالة ناي بعال سني قال نحر دعا نوتق كوينا 3% نايتي كاب كلتينا كاباين كاب بعال بيتين ناي دو حدا إنكام دلو أنا أبنت بعال بيتين 100 شح ندحر دقت خوينا أنا 5 شح ندحر دقت خوينا نتا 5 شح 3% ندحر دبتحو خوينو تي ناتي medical expenses كأمتو كخيل على المخنياتو يملسيو جنزب يملسل ينعي مالتي عبدي زي تاكس donation كأ كم تزبالكوهم نبتا كريستيانات نتعلق دتمزقبو charity نهب ندحر دقا خوينا خا إذا خا يتغمنا أي كاب حجنا ندحر جميرنا يخا next year طبو ريفاند يهلونا خون مالتي اب تاكس جيزي ازي ان ثلاثه ندحر تقيمنا لن next year كنحقوسينا كم لو معمت حريت حقوسنا خوينا next year كنحقوسينا مالتي نتوم تاكس ندالو جن حدرا نعخاتكم ملأخت لني نخلوهم ما يكون كنا نتوم حدا جن اتنقبرو نقر انا حجي tax by the way I love tax I do it with passion بحقوسي زي صرحو مالت دس ندعبلني إدي صرحو نتسب explain دا قبل كل إدي صرحو خا حدا سب حدش ندحر كوينو تاكس حدش ينعوس لازم يردوني تبل خلو بقى explain كقبر جن أنا علني نايقدن مخنياتو انتا يصرح لهم مالخو اتا account كو ناتومي تاكس كو ناتومي يصرح لهم دلوخ ناتي ايكونا أنا يدالو لهم يدلوخن بر ناتومي سلازي I have to explain everything كل إدي نقرو نتسب مالتي أي ترد عن بتا تردو جيرة قليلة ولا كردو إيد فتن إتهم سرحو تاكس سرحو لهم حدرهم explain جبارو لهم مخنياتو كم دزبالكو أنا حج لهم عمت مس عدو سريحة إيه مس كينياويان سريحة إيه مس كال حبرتسب community سريحة إيه تعدو كتر حدا دملسو amount خمان يفتوه دملسو amount سي كابزي أخساب كندزي أيبلو خاي كينياويان قال زوم تألمت قال لخا تنقروم كاللخا يرد أمي at least بقى تنقروم دلخا يرد أمي حدش سب نابز عدخ متخلو سلا دحدشو اتتاكس ايفولت أوني ولا كلتا 3 عامت يكبر ايفولت أوني دولو جنا ناي كم زقبر لي نسابيتي وين بعال بيتي سدي دولو نيري ايه اب كم زعدي يقتول لي حجي نو كومو اياتونيو اب تاكس اياتونيو يكتبلو خلخا يأتيهم لين ديوم كبلو خلو last year نجر كاين كا أو نجر كم تخنزيل كاي أو كتول كايلني يأتي لي حجي إتنقبرو ندا مهارنا يو نت كومينيتنا ندا نجرنا يو ندحر دا أخيرنا ندا تردو إيد خيط سب مالت
حجنتهم ታክስ ነዳሉ ሓደራ ኩልኩም አይብለኔ እቶም ሓደ ግን እወ ናይ ከም ዝእተልካየ እወ ቲፎር ሒስካ መፂኻ ከለኻ ኤክስፐንስ እተልካየ እወ ከም ዝገረልካየ ዲኮነ ትንገብሮ ኤክስፕሌን እንዳገበርናሉ ነቲ ሰብ ተሰሪሕናሉ ድበለጠ ይመስለኒ ብሓባር ብኮሚኒቲ ክንዓቢ መታን ማለት እዩ ልኩ ናይ ሎሚ መደበይ ኣብዚ ክዓፅወ ኣነ ተመሊሰ መፅእ ኣለኹ ብብዙሕ ነገር ይጠቕመና እዩ ድበልክዎ ከም ክፍትነ ከም ፈቃድ ኣምላኽ ንስኻትኩም ከዓ ሼር ምግባር ሳብስክራይብ ምግባር ላይክ ምግባር ኣይትረስዑ ቴንክ ዩ